ሰላም ጤና ይስጥልን ውድ የዩቲዩባችን ተከታታዮች እንደምን አመሻችሁ አሁን ማምሻውን የወጡ አዳዲስ ወሬዎችን ወደ እናንተ እናደርሳለን እስከ ፕሮግራማችን ፍጻሜ ድረስ አብራችሁን እንድትሆኑ እንጋብዛለን ዛሬ ማምሻውን ጠፍተው የከረሙት የህወሓት ባለስልጣን ዶክተር ደብረጽዮን መግለጫ ሰጥተዋል ፕሊዝ ዘለ ሳይቲዩ ትቀይሉ ወካ ካይና መስኩነታት ናክን ሐሽው ንሰውን ዘመናኸት ናይ ደቡብ ግንባር ዝፀንሐ እኳ እንተኾነ እቲ መንግስቲ ኣሰርሐ ምስሓብ ሻይ በቡኣን እዩ ሓይል ዝመፅ ዘሎ በቡኣን ይዝረክብ ዘሎ ሬሳና ረገፀ እዩ ክዋጋ ዝግደል ዘሎ ብድሕሪት እናተቐጥቀጠ እዩ እቶ ዝበሃል ዘሎ ትማል እውን ሓብ ሻይ ደፊዩ ነዚ ሓይል እዚ ዓብዪ ክሰራ ክገጥሞ ፈራኻት ክብል ካሃድም ክብተን ይርወ እዩ እቶም ካልኦት ግጥማት ኣብ ማእኸላይ ኣብ ምብራብ ካብ ዕዳጊ ሓሙስ ንዓዲግራት ዘሎ መስመር ኣብ ዝተገብረ ውግእ ዓብዪ ድንጋ ተፈጢሩ እዩ ፀላኣዎ እውን ባሕላይ እዩ ዝተወደኦ ውግእ ይኮነ ጦርነቱ እንደለ እያደረጉ እንደሆኑ ሲናገሩም ተደምጠዋል እቲ ግብጥን ከምትኩልና ንፈልጡ ምስኩሎም ትበዝሕ ዝገጥመና ዘሎ ግን ናይ ኢሳያስ ሰራዊት ኣብ ዕዳጋ ሓሙስ ዝነበረ ናይ ሰራዊት መበል 525 ዝበሃል ንሰራዊት ዕቑር ሓይሊ ዝበሃል ቀድም ክብል እውን ከም ኮማንዶ ዝፍለ ዝነበረ እዩ ንሱ እዩ ከም ኣሃዱ መፅኡ ኣብዪ እውን እኒ ንሱ እውን እኒ ኣብ ማእኸላይ ዝተገብረው ዝበዝሕ ናይ በመንግስት በኩል ባንዲራስ ሁለት መላስ የሚሏቸው ዶክተር ደብረጽዮን በተያዘም ተደበደብን በቴክኖሎጂ ታግዘው ቀጠቀጡንም ብለዋል ዶክተር ደብረጽዮን በሌላም በኩል አዲስ ብቅ ያሉት የህወሓት ቃል አቀባይ ሄሊኮፕተር መተው መጣላቸውንና ታንኮችን ማርከው አቃጥለው እንዲሁም ሙሉ ጦር መደምሰሳቸውን ሲገልጡ ተሰምተዋል አብ ብዙሕ ቦታታት ተንጸባረቀ ዓወት ከመዝግብ እዮም ባዒሎም እቲ ሓደ ብጣዕሚ ድሙቕ ዝተባለቀ ዓወት ብግንባር ራያ ወጀራት ዝተመዝገበ ድሙቕ ዓወት እዩ ፀላይ ከምቲ እናተኸታተልናዮ ዝቐነና ንነዊሕ መዓልትታት ፅዑቅ መጥካዕቲ እናገበረ ፀኒሒ ብራያ ኣብኡ ዘሎ ሓይልታት ምክልኻል ትግራይ ሙሉእ ብምሉእ እንዳመከፈ ድሕሪት እንዳመለሶ ምንም ከምዘይ ኣይከኣልኩን ክብል ገይርዎ እዩ ሎማዓልቲ ታክቲክ ብምቕያር ንዓና ብፀጋማይ ገጽ ንባዕሉ ድማ ብየማናይ ገጽ 21 ክፍለ ሰራዊት ዝተባሃለ ብድሕሪት ንሓይልታት ምክልኻል ትግራይ ቆርፅ ሓሲቡ ዝኣተወ ሎማዓንቲ ካብ ንግሆ ጀሚሩ ክሳዕ ሕዚ ነቲ ተሃንዲዱ ዝመፅ 21 ክፍለ ሰራዊት ሙሉእ ብምሉእ ብምድምሳስ ምዉት ምሩኽ ቁሱል ገይርዎኣሎ እቶም ዝተረፉ ተወሰኑ ሰባት ኣምሊጦም ክኸዱ ዝፈተኑ ድማ ንዖም እግርግ እንዳሰዓበ እንዳደምሰሰምን እንዳኣረዮምን ይዝርከብ ሓደ ድሙቕ ዓወት ሎማዓንቲ ዘመዝገብናዮ እዚ ዝኸውን አንዳንድ ኣስተያየት ሰጪዎች ግን ከህወሓት ፕሮፓጋንዳ ኣይዘልም ሲሉ የቃል ኣቀባዩን ንግግር ኣጣጥለዋል እቲ ኻልኣይ ብጣዕሚ ድሙቕ ዓወት ክበሃል ዝኽእል ድማ ሓይልታት ምክልኻል ትግራይ ንፀላኣይ ኣብ ዘለዎ እውን ናይ ምቕጥቃጥ ምርፁ ዕላማታት እንዳመረፁ ኣባላት ሚሳይል ሓይልታት ምክልኻል ትግራይ ሎማዓንቲ እውን ወጋሕታ ኣብ መዕርፎ ነፈርቲ ባህር ዳር ምርፅ ዕላማ ብምውቃዕ መኽዘናትን እትራንወይን መካኒካት ኣገልግሎት ዝህብሉን ሙሉእ ብምሉእ ብምውቃዕ በተያያዘም ቃል አቀባዩ ሲገልጹ ወደ ባህር ዳር እጅግ የተሳካ የሮኬት ጥቃት ማድረሳቸውን ተናግረዋል ብምሉእ ብምውቃዕ ንሓይል ኣየር እቲ ኣህዳዊ ስርዓት ዝግልገለሉ ዝነበረ ባህር ዳር እውን ብዝግባእ ዕላሙ ዝወቕዐ ደብዳብ ብምክያድ ንፀላኢ ኣብ ራዕደ እትዮሞ ይርከብ ድሙቕ ዓወት ከም ዝተመዝገበ ድማ እቲ ዜናታት ኣባህር ዳር እውን ኣብ ክልል ኣምሓራ እውን ኣጭኒቕዎም ከም ዘሎ ካብ እሙናት ምንጭታት ረኺብና ኣለና እዚ ተኻልኣይ ድሙቕ ዓወትና እዩ